አብ ከተማ ኑርንበርግ ጀርመን ካብ ዝርከብ ስቱዲዮ መስትያት ቤትና ሰላምታና ይብጻሕኩም ክብራት ተኸታተልትና 13 ለካቲት 2021 ምሳኹም ዘለኹ ዘካርያስ ክብረኣቢ ክሳብ ፍጻሜ መደብና ምሳና ጽንሑ ሰናይ ምክትታል ውድብ ሕቡራት ሃገራት ኣብ ማዓስከራት ሕንጻፅን ሽመልባን ብሰራዊት ኤርትራ መጥቃዕቲ ተፈጺሙ ኢሉ መግለጺ ድሕሪ መውጽኡ መንግስቲ ኢትዮጵያ ነተን ማዓስከራት ከም ዝዓጸወንን ነቶም ኣብኡ ዝነበሩ ኸኣ ናብ ካልኦት ማዓስከራት ፋሕ ከም ዘብሎምን ገሊጹ ናይ ኢትዮጵያ ናይ ስደተኛታትን ተመለስትን ቤት ጽሕፈት ሓላፊ ዝኾነ ተስፋሁን ጎበዛይ ብዝሓለፈ ረቡዕ እተን ማዓስከራት ከም ዝተዓጽዋ ብወቅዒ ድሕሪ ምዝራቡ ግን ብዙሕ ሕቶታት ኣለዓዒሉ ኣሎ ናይ ኢትዮጵያ ናይ ሰብኣዊ መሰላት ኮሚሽን ብወገኑ እተን ማዓስከራት ከም ዝዓነዋ ጸብጻብ ኣቕሪቡ ኣሎ ተስፋሁን ጎበዛይ ብዛዕባተን ማዓስከራት ክዛረብ እንከሎ ኣብቲ ኸባቢ ብዙሕ ኩናት እዩ ተኻይዱ ይኹን እምበር ኣብ ውሽጢ እቲ ማዓስከር ኩናት ኣይነበረን እቶም ስደተኛታት በቲ ዝተፈጥረ ኩነታት ኣዝዮም ስለ ዝተሰናበዱ ናበይ ከም ዘብሉ ጠፊእዎም ፋሕፋሕ ኢሎም ድሓር ግን ሰራዊት ፈደራል ኢትዮጵያ ጽላል ኮይኖሞም እቶም ስደተኛታት ገሊኦም ናብ ገለ ከተማታት ትግራይ ክበጽሑ ከለዉ ገለ ኸኣ ናብ ከተማ ኣዲስ ኣበባ ሃዲሞም ብዘይካዚ ኣሳት 5300 ስደተኛታት ናብ ካልኦት ኣብ ትግራይ ዝርከባ 2 ማዓስከራት ከይዶም ኢሉ ይኹን እምበር ናይ ሕቡራት ሃገራት ላዕለዋይ ኮሚሽን ወሃቢ ቓል ኣብተን ማዓስከራት ስርቂ ዓመፅ ክሳብ ቅትለት ኣብ ልዕሊ ሰራሕተኛታት ናይ ሰብኣዊ ረድኤት ከም ዝተፈጸመ እዩ ዝገልጽ ሕቡራት መንግስታት ኣሜሪካ ብወገና ብዕለት 1 ለካቲት ኣብ ዘውፀቶ መግለጺ ኣብቲ ማዓስከር ብዙሕ ጉድ ከም ዝተፈጸመ ክሳብ ብሓይሊ ናብ ኤርትራ ዝተወስቱ ስደተኛታት ከም ዘለዉ ሓቢራ ብዘይካዚ ሕቡራት ሃገራት ኣስታት 20,000 ዝኾኑ ከም ስደተኛታት ተመዝጊቦም ዝነበሩ ኤርትራውያን ደሃይ ከም ዘይብሎም ይዛረብ ገለ ኤርትራውያን ካብቲ ማዓስከራት ሃዲሞም ናብ ማዓስከራት ማይ ዓይንን ዓዲ ሓርሽን ዝበጽሑ ብዛዕባ እቲ ኣብ ማዓስከር ሕንጻፅን ሽመልባን ዝነበረ ኩነታት ንናይ ስደተኛታት ኮሚሽነር ፊሊፖ ግራንዲ ምስክርነቶም ሂቦም እዮም በዚ ምኽንያት ሎሚ ኣብ መላእ ዓለም ዝርከቡ ኤርትራውያን ደሃይ ናይዞም 20,000 ስደተኛታት ክምርመር ኣብ ዝተፈላለየ ክፋላት ዓለም ሰላማዊ ሰልፍታት ክወፁ ጀሚሮም ኣለዉ በዚ ኣርእስቲ ሎሚ ቕነ ኣብ ኣሜሪካ ብኤርትራውያን ዓብ ሰላማዊ ሰልፊ ተዳልዩ ኣሎ ሎሚ መዓልቲ እውን ኣብ ከተማ ፍራንክፈርት ጀርመን ኤርትራውያን ንሰላማዊ ሰልፊ ኣብ ጎደናታት ወፂኦም ኣለዉ መንግስቲ ኢትዮጵያ ነቶም ንዓለማዊ ሕጊ ስደተኛታት ኣኽቢሩ ኣብ ሃገሩ ዓቂብዎም ዝነበረ ስደተኛታት ኣሕሊፉ ንበላዒ ብምሃቡ ብኣህጉራዊ ደረጃ ክሲ ክምስረተሉ ከም ዝግባእ ምድላዊ መስትያት ቤትና ኣትሪራ ትተሓሳስብ 20,000 ቀሊል ቁፅሪ ይኮነን እዚኦም ምናልባት ኣበይ ከም ዘለዉ ዘይፍለጡ እዮም እቶም ግዳያት ዓመፅ ቅትለትን ጥሜትን ዝኾኑ ገና ኣብ ማዓስከራት ዘለዉ እውን ጉዳዮም ብነፃ ኣካል ተጻርዩ እቶም ኣብ ልዕሊኡ ገበናት ዝፈጸሙ ናብ ሕጊ ንምቕራብ እቲ ኣብ ደገ ኮይና ክንገብሮ እንኽእል ዓብ ስራሕ እዩ እቲ ገበን ተፈጺሙ ኣሎ ሕጂ ተሪፉ ዘሎ ገበነኛ ተሓታቲ ምግባር እዩ መንግስቲ ኢትዮጵያ ብዓብኡ ገበናት ኩናት ስለ ዝፈጸመ ብህዝቡ ተሓታቲ እዩ ንሕና ከም ኤርትራውያን ከዓ ነቲ ኣብ ልዕሊ ስደተኛታት ዝወረደ ግፍዕን ጥልመትን ሕቶ ክነልዕል ኣለና እቲ ጉዳይ ተሸፋፊኑ ክሓልፍ ብዙሕ ተፈቲኑ እዩ ብሳላ ዘይሕለል ተቃውሞታት ግን ገበናት ኩናት ትግራይ ሎሚ ዓለም ብዓለሙ ፈሊጥዎ ኣሎ ናብ ካልእ ኣርእስቲ ምስ ንሰግር ክቡራት ተኸታተልትና ንሰለስተ ኣዋርሕ ኣብ ትግራይ ኣብ ዝተኻየደ ኩናት ብዙሓት ደቂ ኣንስትዮ ከም ዝተዓመፃ መንግስቲ ኢትዮጵያ ትማል ምሸት ንፈለማ እዋን ተኣሚኑ እቲ ክሳብ መቐለ ንምብፃሕ ወላ ሓደ ሰላማዊ ሰብ ከይተንከፍኩ ኣብ ዓለም ተራእዩ ብዘይፈልጥ ውሕልልነት ነቲ ሕጊ ናይ ምኽባር ስርሒት ብዓወት ዛዚመዮ ዝበለ ስርዓት ብልፅግና ሎሚ ብመንገዲ ሚኒስተር ደቂ ኣንስትዮ ኣቢሉ እቲ ሓቂ ኣተንፊስዎ ኣሎ ናይ ሃገረ ኢትዮጵያ ናይ ደቂ ኣንስትዮ ህፃናትን መንእሰያትን ሚኒስተር ዝኾነት ፊልሳን ዓብዱላሂ ነዚ ቓለ እምነት እዚ ብሓፂር ቃላት ኣብ ትዊተር ፅሒፋ ከም ዘስፈረቶ ሮይተርስ ፀብፂብዎ ኣሎ እቲ ብመንግስቲ ኢትዮጵያ ዝቆመ ናይቲ ሃገር ናይ ሰብኣዊ መሰላት ኮሚሽን ብወገኑ ኣብ ዝሓለፈ 2 ኣዋርሕ 108 ፆታዊ ዓመፃት ኣብ ትግራይ ተመዝጊቦም ካብዚኦም እቶም ፍርቆም ኣብ ከተማ መቐለ ዝተፈፀሙ እዮም ኢሉ ኣሎ እቲ ኮሚሽን ቀፂሉ ካልኦት ብዙሓት ዘይተመዝገቡ ናይ ዓመፅ ጉዳያት እውን ኣለዉ እቲ ቁፅሪ ካብዚ ዝተጠቕሰ ንላዕሊ እዩ ክብል ፀብጻቡ ኣቕሪቡ እተን ናይ ዓመፅ ግዳያት እቲ ግፍዒ ብናይ ፈደራል ወተሃደራትን ናይ ደጋ ሓይልታትን ዝተፈፀመ እዩ ከም ዝበላን እንተኾነ ሮይተርስ ብነፃ ኣካል ከጻርዮ ዕድል ኣይረኸብኩን ኢሉ እዚ ከምዚ ኢሉ እንከሎ ኤኤፍፒ ኣብ ትግራይ ገለ ስድራ ቤታት ንደቆም ካብ ፆታዊ ዓመፅ ንምክልኻል
ጸጉራን ኢላጽ ይዋንን ክዳን ሰብኦት ይኸድንዋንን ከምዘለው ጽሒፍሎ ሮይተርስ ከምዝበሎ ሎሚ ኣብ ትግራይ ገበናት ዓመፅ ኣብ ዝፍፀምሉ ግዳያት ናብ ፖሊስ ይኹን ናብ ማእከላት ሕክምና ክኸዳ ኣፀጋሚ ኮይኑሎ ኣብቲ ከባቢ ልዕልና ሕጊ ስለ ዝጠፍአ እቲ ብረት ዝዓጠቐ ድላዩ ክገብር ሙሉእ ሓላፍነት ወኒኑሎ እቲ ብጉልባብ ሕጊ ንምኽባር ዝጀመረ ኩናት ንኣዋርሕ ሕጊ ብምጥሓስን ገበናት ኩናት ብምክያድን ይቐፅል ኣሎ ምዚ ብዝተሓሓዝ ኣባላት ፓርላማ ሕብረት ኣውሮጳ ኣብ ዘካየድዎ ስሩዕ ኣኼቦኦም ዳርጋ ኩሎም ክበሃል ይከኣል ኣብ ልዕሊ መንግስቲ ኢትዮጵያ ተሪር ተቃውሞታት ኣለዓዒሎም ኣለው እቶም ኣባላት ፓርላማ ንኣምባሳደር ኢትዮጵያ ኣብ ሕብረት ኣውሮጳ ብትሪ ብምኹናን ንመራሕቲ ኤርትራን ኢትዮጵያን ኣብ ዓለማዊ ቤት ፍርዲ ገበነኛታት ደው ክብሉ ሕቶ ኣቕሪቦም ኣለው መንግስቲ ኢትዮጵያ ብወገኑ ነቲ ዓበይቲ ማዕከናት ዜና ዓለምና ንሰብኣዊ መሰላስ ጣበቓ ትካላትን ሓያላት ሃገራትን ኣብ ልዕሊኡ ዘካየድኦ ዘለዋ ወፍሪ ግዲ ኣስጊእዎ ኣብ መላእ ዓለም ዝርከቡ ኣምባሳደራቱ ብዛዕባ መንግስቲ ኢትዮጵያ ኣብ ማሕበራዊ መራኸቢታት ኣውንታዊ ነገራት ብምፅሓፍ ነቲ ዝተደወነ ሕብሪ ከድምቑ ኣዚዝዎም ኣሎ ኣውሮጳ ሕብረት ንመንግስቲ ኢትዮጵያ ክህቦ ዝመደቦ ናይ 107 ሚልዮን ዶላር ሓገዝ ክሳብ ናይ ረድኤት መስመር ዝኽፈት ደው ከም ዘበሎ ዝዝከር ኮይኑ መንግስቲ ዓባይ ብሪጣንያ እውን ብተመሳሳሊ ንኢትዮጵያ ሓገዝ ክህብ ከም ዘይኮነ ኣፍሊጡሎ በዚ ዝተራህለ መንግስቲ ኢትዮጵያ ነቲ ኣብ ትግራይ ዝተፈፀመ ገበናት ኩናት ቀስ ብቐስ ክኣምነሉ ይፍትን እኳ እንተሎ ጋዜጠኛታት ናብ ትግራይ ኣትዮም ከይፅብፅቡን ዓለማት ናብ ትግራይ ኣትዮም ሓገዛቶም ከይህቡን ግን ገና ዕንቅፋት ይገብር ኣሎ ምክንያቱ ከምኡ እንተደኣ ገይሩ እቲ ጌና ኣፀቢቑ ንዓለም ዘይተቓልዐ ጉድ ክኽሻሕ ስለ ዝኾነ ኣብ መዋጥር ኣትዩ ይርከብ እታ ቅድሚ ክልተ ዓመታት ንኣብዪ ኣሕመድ መልኣኽ ምድሪ ክትብል ዝሰመየቶ ዓለም ግን ሎሚ ክልተ ሳዕ ኣዛሪቦ ኣሎ እቶም ነዚ መራሒ ካብ ቀዳመይቲ መዓልቲ ኣካየድኡ ዝገምገሙ ከዓ ግምቶም ሓቂ ምንባሩ በሪህሎም ኣሎ ክቡራት ተኸታተልቲ መስትያት ቤትና ሎሚ ኣብ ከተማ ፍራንክፈርት ጀርመን ብኤርትራውያን ሰፊሕ ሰላማዊ ሰልፊ ይካየድ ኣሎ ንዕኡ ብዝምልከት ፀኒሕና ክንምለሰኩም ኢና ክሳብ ሽዑ ግን ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ክፉቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ